Hallelujah.
ዝንቱ መጽሐፍ ስርዓት ዘወፃ መንበረ ማርቆስ ሐዋርያ መጠነ ማጥቃት ዘምስር ለአንበሩ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ርቱዓነ ሃይማኖት ዘትናገሩ ግእዝነ ማርያም ዘልፈ ወአመት ናገሮም በራእይ ወበአመት ናገሮም በህልም ወበአመት ናገሮም በገሃድ ሉ ሙንተ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራት ወገና ነገሮም ሳበ ጽሑፍ ውስተ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረቶም ወዘከመ ገብረት ለሙ ለአምራተ ወመንክራተ ወመጽሐፈ ስርዓቶ ምስለ ተተርጎመ ነገር አረቢ ለግዕዝ ዘብሔረ አጋእዝት ወመዋዕለ ጳጳሳትን አባ ሚካኤል ወአባ ገብርኤል ኤጲስቆጶስነ አባ ዮሐንስ እምአመ ወፁ ውስተ ብሔረ አጋእዝት በሰለስተ ዓመት መዋዕልነ ንጉሥነ ዘርአ ያዕቆብ ዘተሰምየ ቆስጠንጢኖስ እምአመ ነግሠ በሰብዓተ ዓመት ወመጽሐፈ ስርዓቶ ምስለ ከመዚ በኩሉ ሰንበት ለነሰሙኑ ወበኩሉ በዓላቲሃ ለእግዝእትነ ማርያም ኢያጽሩ አንበተ ተአምሪሃ ለእግዝእትነ ማርያም ወሰኩሎን አብያተ ክርስቲያናት በአብይ ግብሩ በአብይ ንስሐ እስመ ክብርት እግዝእትነ ማርያም ወአልቦ ዘይገብር እምኔሃ እግዚአብሔር አውጎዙ ከመ ያጽሩ አንበተ ተአምሪሃ ለእግዝእትነ ማርያም ድንግል ወበኩሉ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዝውቱ አመ ሰሙነ ነሐሴ ቁጽረታ አመ አስሩ ወሰድሱ ተቀጽቃስ እስራ ወአምሩ ሰድሰ ማዕሌ ወሩ በዓለ ከመ ትንሣኤ ወልደ አመ አስሩ ለመስከረም አደ ስዕላ ለእግዝእትነ ማርያም ተሀገረ ጸደንያ ሀበ መካነ መሪና ወይት ልስተስጋ ትመስል ወያንጸበጽብ ሀበ እምኔሃ አመ እስራ ወአምሩ ለዞር አመ እስራ ወአምሩ ለጥቅምት አመ ሰድሱ ህዳር በአታው እስከ ደብረ ቁስቋም አመ እስራ ወአምሩ በዘርየ ዘካርያስ ተቋም ማይለት አመ ሰድሱ ለታኅሳስ በአታው እስከ ቤተ መቅደስ አመ እስራ ወአምሩ ለዝወር አመ እስራ ወሰኔ በዘገብረ በዓለ ለክሲዎስ ኤጲስቆጶስ በሰብአ አላላቲ በዛቲ ዕለት ወሀበ ቅዱሰ ዘኢተገብረ በዕለተ መንበር የተነብር ሊሆን አብር አመ እስራ ወሰሙኒ ገና አመ እስራ ወለሱ በዘወረዱ ተለመዳይነ በዝወር አመ እስራ ወአምር ለጥር ዕረፍታ አመ አስሩ ወሰሉስ ለየካቲት በዘወሀባ ኪዳነ ምሕረት ለዘገብረ ተስካባ ወለዘጸውዐ ስማ አመ እስራ ወአምሩ ለዝወር አመ እስራ ወአምሩ ለመጋቢት አመ እስራ ወተስዑ በዘጽንሱቶ ለመድኃኒነ በዝወር አመ እስራ ወአምሩ ለሚያዝያ አመ አምሩ ለግንቦት ልደታ ወእለ ይብሉ አመ አስሩ ለመስከረም ልደታ ወንነሰ ንብል ጥይቀ በከመ መሃሩነ አበዊነ ሊቃውንት አመ አምሩ ለግንቦት ልደታ አመ እስራ ወአምሩ ለዝወር ጋቡ በምድረገጹ ቤተ ክርስቲያን ተትሰማይ ደብረ ምጥዋዕ ወይመጽኡ ምስራቅ ወምዕራብ ሰሜን ወደቡብ ወእምኩሉ አህጉር ወይትአየን እየ ወለባትር በሃይማኖት ወበሰቃሉ በአገቦር ወይህዝ ገቢረ በዓላ ለድንግል አመ እስራ ወአምሩ እስከ እስራ ወሐሙስ በአብይ ግብሩ በአብይ ንስሐ ወድንግል እሄ ናስተርቀሙ በዝንቱ ሐሙስ መዋዕል ተእምረ ስርዓት ዘመላእክት ወጻድቃን ወሰማዕታት ምስሌሃ ወተንበላ ገሂ ወክርስቲያን የጽዋ ገሃደ ወይገብሩ በዓላ በአብይ ንስሐ ወበአብይ ክብር አመ እስራ ወአምሩ አመ እስራ ወሰኑ አመ እስራ ወሰሉሱ ሲሆን አመ እስራ ወረብዑ በአታው ሰብረ ገጸ አብይ በዓል አመ እስራ ወሐሙሱ በተዘገበ ወልደ አብትረ ይብሳነ ወረሴም አይዋም በዝወር አመ ሰሙን ለሰኔ በዘአንቃ ወልዳ ማይ እንቆቅ ወኮነ ፈውሰነ ያ አመ እስራሁ ለሰኔ በተዘጋቡ ሐዋርያት ወበዘወረደ ወልዳ ለምሰሌ ቤታ አመ እስራ ወአምሩ ቅዳሴ ቤታ አመ እስራ ወአምሩ ለሐምሌ ወኮና ኩሎም በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሱ ወያከብሮ ለዛንቱ በዓላት ከመውሁድ ሰንበት ወይጎር ወተን ወእሚን ከኒስ ከለዓለመ ዓለም በእናንቱ በዓላት ቅድስት ድንግል በክልኤ ማርያም ወላዲተ አምላክ ወኩሉ ሰንበት ዘይበጽሐ አብያተ ክርስቲያን ንስሐ ተአምሪሃ ለድንግል አወዙ ሊቃነ ጳጳሳት እላቅረብነ ዘክሮተ ስሞሙ እመይእደው እመይ አንስት ለእመይ ከልኦሙ ደዌ ምክንያት ወበኩሉ ነውረ ሥጋ ወኩሉ ግብር ዘይገለ በአብ ቤተ ክርስቲያን እስመ ለኩሎሙ ይሰሙ ይስምዑ መጽሐፈ ተአምሪሃ ዘይትነበብ ተባርኮም እግዝእትነ ማርያም እመይእደው እመይ አንስት ወእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት ጋቡ ሁሉ አንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጡ ሰርባቸውን ዘርገወርቅ ወብሩክ እምደዊሆሙ ወማዕጣቢሆሙ ክሳድሆሙ አእዛኒሆሙ ወአርእስቲሆሙ ወባህቱ አንስት እትገለብባ ርእሶን በከመ ነገረ ጳውሎስ ወይድለዋ አሰጋፍን ይድናሆን ለሰንዓ ተአምሪሃ ለማርያም ወይኩን አብይ አርምሞ ወአልቦ ዘይትናገር ወዘጸና ቀይሞ ወዘደክመ ነቢሮ ያጽምዕ ወእንቅድመ አንበተ ተአምሪሃ ለእግዝእትነ ማርያም ይባረክ ሊቀ ጳጳሳት ለእመይሃሎ ወለእመይሃሎ ሊቀ ጳጳስ ይባርክ ጳጳስ ወለእመይሃሎ ጳጳስ ይባርክ ኤጲስቆጶስ ወለእመይሃሎ ኤጲስቆጶስ ይባርክ ካህን ዘየአብር ምስራቅ ወምዕራብ ሰሜን ወደቡብ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። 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 በስመ አብ ወወልድ ወመንፈስ ቅዱስ አሐዱ ወላ
ለነሲያ ቁርባን ሰምጮ ይሁር ስለቤቱ ወይ ከሆነ ከቁርባን ለመሰማ በአሚን ወለሰ ያሰድዱ መጽሐፈ ተአምሪሃ ወኪዳና ለእግዝእትነ ማርያም ጻን እምንቱ እምአሚነ ተስቢቱ ለወልደ እግዚአብሔር ወይ ተህለቁም ስላላቅ አመሬቱ ለክርስቶስ ሩማን ወጉዛን ወውቅያን በሰይፈ ቃለሙ ለጴጥሮስ ወለጳውሎስ ወለነኒ በሰይፈ ቃልነ ለአባ ሚካኤል ወአባ ገብርኤል ውቅያኖ ወጉዛነ ይኩኑ መንህነኒ ነሳኢነ ስልጣነ ዚአሆሙ ወበእንተዝ አበዝነ ወአሰርነ በአሰርነ ይፈታህ ለዛ ያከብር በዓላ ለእግዝእትነ ማርያም ከመውሁስ ሰንበት እስካሜ መጽእ ወልደ ሷፊል ዓለማ ዓለም አሜን ወዘሰ ያከብር በዓላት ያእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ቡሩክ ይኩን እስከ ለዓለም እሰግድለኪ ወእወድሰኪ ወእግዝእትየ ማርያም በከመ ወደሰኪ ዮሐንስ አፈወርቅ ወድርሳኑ እንዘ ይብሉ ተፈሥሒ ወእግዝእትየ ማርያም ቅድስት ድንግል ዘተሰብእ እምኔኪ እግዚአብሔር ቃል ወፅአ እምኔኪ ተፈሥሒ ወእግዝእትየ ማርያም ዘወፅአ እምኔኪ ንላብሔር ዘለአማን ዘሐሰሰ ለበግግሉ ወሰወረከቦ ጸሮ ዲበ መድረኩ ተፈሥሒ ወእግዝእትየ ማርያም ድንግል እንተብኪ ተበት ከማእሰረ ሔዋን መሐመምን ተገለፋት እግዚአብሔር ወሰደኒ ተፈሥሒ ወእግዝእትየ ማርያም ድንግል ቅድስት እንተ በጽሐት እግዚአብሔር ዘይጻን ዲበ ደመና ብሩህ በአውሴትኪ ተፈሥሒ ወእግዝእትየ ማርያም ድንግል ዘአስራየ እምኔኪ እግዚአብሔር ቃል ዘአርፈ ቅዱሳኒሁ ተፈሥሒ ወእግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘእንተግለት ምስለ አብ ወመንፈስ ቅዱስ ተፈሥሒ ወእግዝእትየ ማርያም እሙ አንትረ ዘሐዋርያሁ አነ ተፈሥሒ ወእግዝእትየ ማርያም ድንግል ዘወለድኪ ለአማኑኤል ዘአቀማይከ በድንግልናኪ እንበለ ሙስና ተወለድቱ ሰላም ለኪ ወእግዝእትየ ማርያም ተወለድኪ አምላከ ዘይትነስት መሰረተ ማኅፀንኪ ሰላም ለኪ ወእግዝእትየ ማርያም ድንግል ተወለድኪ ንጉሠ ዘይትረሃብ ዘይትወለድ አንቀጸ ማኅፀነ በድንግልናኪ ወተሰማች እሙ አመተ በለተ መድኃኒነ ቅዱስ ሰላም ለኪ ወእግዝእትየ ማርያም ድንግል መረከት መጎሰ እግዚአብሔር ምስሌኪ ጸልይ በሰዓለ ምሕረተ ፍቅር ወልኪ ኢየሱስ ክርስቶስ ከመ ይስሕብ ኃጣውእ ተአምር ቅድስት ድንግል ወእግዝእትየ ማርያም ወላዲተ አምላክ ጸሎታ ወበረከታ ያህሉ ስለ ኩልነ ህዝበ ክርስቲያን ስለ ኩሎም ጉዱ ሃይማኖት ለዓለመ ዓለም አሜን። ወእምድኅረ ገብኡ ወአተው ብሔሮሙ ናዝሬት እምነ ተሰዶ እግዝእትነ ቅድስት ድንግል በእግዝእትየ ማርያም ወላዲተ አምላክ ምስለ ፍቁር ወልዳ ምስለ ዮሴፍ ወሰሎሜ ምስለ ዝኩ ኢትዮጵያዊ እንተ ወፅአ ሎቱ ጋኔን ኢየሱስ እንተ አውፅአ ጋኔን ኢየሱስ ወይቤሎ ትልወኒ ሊቀ ሕፃን ወጸንዐ በመንፈስ ቅዱስ ወምልአ ጥበብ ወፍጹም በጸጋ እግዚአብሔር ላዕሌሁ ወእምድኅረ ኮነ ዝሕፃን ሐሙስ ዓመት ወሀበቶ እሙ ለመምህር ከመ ይትመሃር ፊደለ ዕብራውያን ወይቤሎ መምህር በአልየፍ ቤት ወይቤሎ ሕፃን ምንቱኑ ትርጓሜ ለአልየፍ ወቤት ወሰቢሐ ደንገጸ መምህሩ ወተሐዘበ ከመ ፍጹም ውእቱ ወሀደገ ምህሮቶ ወመጠዋ ለእሙ ወእምዝ ወለደቶ ሀበ ካልእ ወእምዝ ወሰደቶ ሀበ ካልእ መምህር ውእቱኒ መምህር ጸሐፊ ውእቱ ወእምዘ ጽሕፍ መምህር ቦአ ግብተ ውስተ ቤቱ ወሰቢሐ ነጽአ ሕፃን ቀለመ ቀይሐ ወጸሊመ ወተሳሃበቱ ወሰበርኤ መምህሩ ተመአ ላዕሌሁ ወይቤ ዝንቱ ውእቱ መበለት አማሰነ ቀለሜ ወፍጥነ ሆረ ሀበ እሙ ድንግል ወይቤላ ንርኢ ዘገብረ ወልድኪ ግብረ ወዘከመ አማሰነ ቀለሜ ወይእዜኒ እትሐሰስ ጸሎታ ወበረከታ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወሶቢሃት ቤሎ እግዝእትነ ለወልዳ ፍቁር እምቅድመ ሰለስት ዕለት አግብአከ ሀቤየ በሰላም ዘቀዳሚ መምህረከ በይነ ዘሐሰሰትከ ትርጓሚሁ ለአልየፍ እምኔሁ ግብርሰ ዘዮም የአቢ እምዝንቱ እንከሰ ምንት እብል በእንቲአከ ኦ ወልድየ ባሕቱ አእምር ከመ መኑ አንተ ወይቤላ ሕፃን ለእሙ እወ አማነ ተአምሪ ከመ አነ ውእቱ መኑ ተአምሪ ከመ አነ ውእቱ መኑ ወዘንተ ቤሎ ነስአ ቀለመ ወሌልዮ ዘዚአሁ ለቀይሕ ወለጸሊም ወኮነ ከመ ቀዳሚ ወይቤሎም ለመምህሩ ንስአ ንዋየከ ወሰወ ነጸረ ዘንተ መምህር አንከረ ጥቀ ወደንገጸ ወይቤሎ
ወይቤላ ለእሙ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መኑ ውእቱ ዝንቱ ወልድኪ ዝንቱ እንጋ ዘተነበየ ነቢየ በእንቲአሁ ዘይብል ናሁ ድንግል ትጸንስ ወትወልድ ወልደ ወትሰምዮ ስሙ ኢየሱስ አኮኑ ውእቱ ዝንቱ ዘከመ ሌሊዮጣ ለነፍስ ምስጋሃ በመንክርችን ጸሎታ ወበረከታ ያሉ ስለ ኩሉ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሉ ስለ ኩሉ ሕዝበ ክርስቲያን ሰማያዊ አንባቢ ለዓለመ ዓለም አሜን። ወትቤሎ እግዝእትነ ማርያም አለበ ወከ ዘንተ መንፈስ ቅዱስ ዘህዱር ላዕሌከ ጸሎታ ወበረከታ ያሉ ስለ ኩሉ ሕዝበ ክርስቲያን ሰማያዊ አንባቢ ለዓለመ ዓለም አሜን። እግዚአብሔር አምላክ ናይደህናና በረከታን ፍቅራን እመቤታችን ቅድስት ድንግል ማርያም ይሳትፈና በቃል ኪዳና ይማሃረና ሰላም ዘህደረ አምላክ ሰላማዊ መዓልት የውለና ነፍሰ ኩሎም ስዋኔ ኤርትራ ገነት መንግስተ ሰማያት ያበልና አምላክ አቡነ ዘበሰማያት ኢየሱስ ክርስቶስ ሰውነት ነው ዘበለው ኢየሱስ ክርስቶስ አብራኒ ከመይዋሩ ጉነ ይበኖላ ኢየሱስ ክርስቶስ ዛዝልክ ስለ መስቀለወቱ ቅድሚያው አዘግቶኝ ተራሁ አመት ጋሞ ለሳ ዘርጓን አራሁ ሰስዮ ኢየሱስ ክርስቶስ በጊዜ ቀራንዮ ለለባንያናዮ ሰስያ ሱራሂ ለዝለትነ አለዮ ወወማትከ አምላካዊ ለቅስልና አጥዮ ኢየሱስ ክርስቶስ አይዳዊ ባሪያም ስለተወለ ማርያም ዘይቱ አይብራት ዓለም ለከመከልዮ እሰግድ ለመለኮት ገንዘ ፈጠርከ በስመ አብ ወወልድ ወመንፈስ ቅዱስ አሐዱ አምላክ እሰግድ ለመለኮት ገንዘ ፈጠርከ ጽልመተ እምቅድመ ትግበር ብርሃነ ዋስተባሪ መዓልተ እግዚአብሔር አሐዱ እንተ ይኮንከ ክልኤተ በስመ
በስመ እሰይ ይሰምዩከ ሰለስተ ዘመለኮት ዋሕድ በትሑት አንተ ሰግድ ለመለኮት ዘሳረግ ምድር ለጓለ እመሕያው ኩን ወእንስሳ ማኅደር እግዚአብሔር ገባሪ እንበለ ትእስስ ምክረ ትጸውር ደደበ ኃይልከ እንዘ ትነብር ፈጠረ ወእንዘ ተሐንጽ መሠረተ ትጽአን ቀመረ እሰግድ ለመለኮትከ መላእክት በተደሞ ወምስሌሁ ሰብዓተ እንበለ ነቢብ አርሞ እግዚአብሔር ኃይለ ወሃዳፌ ነፍስ ተሰጥሞ ድካሚ ትዝኩር ብሕሬትከ ወልቤ ሕማሞ ከመ ወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርምሞ እንበለ ድምፁ ዘጠባይ አማየ አምጻእከ እምኀበ ወኢምንት አንቀጽ እግዚአብሔር ፈታሒ ዘይታደሉ ለገጽ ፍትሕ ሊተ እግዚኦ እምኔ እምኩያብያጽ ወተበቀለ በቀሌ በጉሩም ተግሣጽ እሰግድ ለመለኮትከ ፈጣሪ እሳት ሆይ እንበለ እሳት ካልእ ውስተ ከርስ ቀሪር ቀራይ እግዚአብሔር እሳት አንተ ተአቅብ በማይ አዳም ገብርከ እግዚኦ በኩሉ ሰናይ በሃልየቱ ወይደምም ወይትፌሳህ ገብርከ ነዳይ እሰግድ ለመለኮትከ ዘፈጠርከ ቀዳሜ ሰማይ አርያም ህቡዕ ወባሕሪ ምስጢር ኢተረጓሚ እግዚአብሔር ብሁል ወጣኔ ፍጥረታት በፍጻሜ ይነስ ፍጥረትከ ህሊናየ ነገረ ምስጢር ቀዋሚ ወኢተከህሎ ለአብ በባሕሪከ ይሰሚ ይሰግድ ለመለኮትከ በራእየ ህቡዓት እለ ተፈጥሮ ብርሃነ ይኩን ዘቲቤ ወይመጽእ ማኅደሩ እግዚአብሔር ብከ እስእለከ መላእክተ ነገሩ ዲያብሎስ ወድቀ አሜሃ እምህላዌከ መንበሩ መንገለ ሐሳር ወረደ እምክብሩ እሰግድ ለመለኮትከ ዘፈጠርከ ነፋስ ወወቱ ረሰይከ ጠባያ ፍጥረት ቅዱስ እግዚአብሔር ምዕረግ ኃይወ ወስልስ አስተንፈሰ ውስተ አፍየ መዓዛ ሕይወት ሐዲስ ሕማም ሥጋ ወነፍስ ይኩንን ፈውስ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ይሃሉ ምስለ ኩሎም ሕዝበ ክርስቲያን ለዓለመ ዓለም አሜን። ወውእቱ ኃይል ወፈረ እግዚእ ኢየሱስ ክርስቶስ በዕለተ ሰንበት እንተ ማእከለ ገራውህ ወአርድእሁ ሰሩሁ ወሐጹ የመሃው ሰዊተ ከመ ይበልዑ ወረአዩ ፈሪሳውያን ይቤሎ ለእግዚእ ኢየሱስ ክርስቶስ ርኢ ዘይገብሩ አርድእቲከ ዘይከውኑ ገቢረ በሰንበት ወውእቱሂ ይቤሎሙ ኢያንብክሙኑ ዘገብረ ዳዊት አመ ርሁበ ወውእቱኒ ወለእለ ምስሌሁ ዘከመ ቦ ቤቶ እግዚአብሔር በልዐ ማኅበ ዘቁርባን ዘይከውኖ ለበላኢ ወለእለ ምስሌሁ ዘእንበለ ለካህናት ለባሕቲቶሙ ወያንብክሙኑ ዘሃሎ በውስተ ኦሪት ከመ ካህናት እለ ውስተ መቅደስ ያርኩስዋ ለሰንበት ወኢኮኖሙ ትግራይ እብለእክሙ ከመ ዘአቢ እምቤተ መቅደስ ሃሎ ዘየሰወሰ ተአምሩ እምንቱ ውእቱ ዘይቤ መስዋዕት አብድር እምነ መስዋዕት ወኢኮኖሙ እለ ኢያበሱ እስመ እግዚአ ውእቱ ለሰንበት ወለጓለ እመሕያው ወውእቱ እግዚእ አንከሩ በተደመሙ በይነ ዘይቤሎሙ ዘንተ በይኩኑ አውሲአቶ ሳህሉ ወምሕረቱ ይሃሉ ምስለ ኩሎም ሕዝበ ክርስቲያን ለዓለመ ዓለም አሜን። ኢየሱስ ክርስቶስ ኢየሱስ አድኅነነ ታግለስ ቃነሱ አለከ ኢየሱስ ለረቃንሱ አለከ ኢየሱስ አረገሱ አለከ ኢየሱስ አረገሱ አለከ ኢየሱስ ቃለ ቅዱስ ቃለ አብ ቃለ ወልድ ቃለ መንፈስ ቅዱስ መድኃኔዓለም ኢየሱስ ክርስቶስ በነፍሱ ሥጋ ይቀድሰና ስሙነ መቀዳስ መንግሥቱን መውረስ ይብቃና በክብረ ትስብእቱ ግርማ መለኮት በዳግም ምጽአቱ በየማኑ የቆመና አምላክና የሰንበተ ክርስቲያን በረከት ያበና ብነ ይስምረና ፈጣሪና አቡነ ዘበሰማያት
በአርያም ወበምድር ደቂቀ አዳም ለዓለመ ጸሎታ ለማርያም ወስለታ ያድኅነነ ማተወልዳ ጸሎታ ለማርያም ወስለታ ያድኅነነ ማተወልዳ እግዚኦ መሐረነ ባርከነ እግዚኦ ተወከፍ ጸሎትነ ወተስሃለነ መሐሪ አምላክ እግዚአብሔር ይመሐረና ተሳሃሊ አምላክ እግዚአብሔር ይሳለና ይቅረ ባህል እግዚአብሔር ይበረና ምህረት ረድኤት በረከቱ ይሃበና አሳብ ልቡና ይስምረና ፈጣሪና እግዚአብሔር ይመስገን ነፍስና ተቀደሰ ህዝብና ደቅና ዝባረ ፈቅድ በበት ያሃበና ሀገርና ክልል ትውግድ መንፈጽት መንፈስ ቅዱስ ይበለን ነፍሳት ሁሉ መስዋዕት ኤርትራ ገነት መንግሥተ ሰማያት ይሃቡ አምላክ አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎት ንስሐ ወጎታ ኩሉ ዓለም ዘሐስታ እግዚአብሔር አብ ውስጥ ነፍስና መንፈስና ንቁስ ንስሐ ይፋ በአፋድ ወድፍ አብ ጎይታናን አምላክና መድኃኒናን ኢየሱስ ክርስቶስ ነቦና ጴጥሮስ ምስፋ ፈብካ አብርስ ዛፈ እግዚአን ቤተ ክርስቲያን ደመ ካህንጻይና ሲወላ ለጌታ ታጥያን ትከትዋን ከናው ጽዋና ይፈሩን የመፍት መንግሥተ ሰማያት ናፈከ በምድር ዘአሰካ ያው ሰማይ ታሳከውን ያምድር መጣፋዩ አሰማይ ስተፈተከውን ይዝበርካይ ምስፋ ያፋሰውትን አንስተባሉት ካን ሁሉም በብስ ፍቃድ መንፈስ ቅዱስ ተበተ ነጻዙ ጽቁና ተበደለኛ ብዙ ቆቁ በአይብ ቃል ባሪያ ካስተፈቱ ይሁን ጎይታን ዞ ማገልገል ትፋ ቦታ ለይና ሐዋቴና ሀቴና ስኒካሉ ወም ተማጸኑ ከሙፋት ያተኛም በደለኛ ንዝቆንኩ አይኑ ዘዝ ባሪያ ካፍታኒ ባብ ስሉስ ቅዱስ አብ ወልድ መንፈስ ቅዱስ ተፈቱ ነጻዙ ጽቁና መሐሪ ባል ብዙ ምህረት መከር የሰብስ ቆንካ እግዚአብሔር አምላክና የዓለም ኃጢአት ደረቅና የተሰሩትን አንስትን ባሉት ጋር ንስሐውን ተቀበልና የዘላለም ሕይወት ብርሃን ካሁን አብርሃለሁ ጎይታ ሁሉ ኃጢአቱ ምንደገለው ንስሐ ለዋህ መፍቀሬ ሰቢፋሁ እግዚአብሔር አምላክና ባል ብዙ ምህረት መዓት ጋዝራ ሀቃል ምህረት ጋዝ በዝህ ጻድቅና አይነ ባሪያት ኃጢአት የስርየለኝ ሁሉም ሰውትን አንስትን ባሉት ጋር ካበደልን ካመርገምን አድህነው ጎይታ በእነዛረቦ በእነሰርቦ ብናሐስቦ ሁሉን አካንተ ብድልናካ ህደገልና ስሬልና ናሴልና ይቅረበለልና እግዚአብሔር አምላክና ንስሐ ለዋ መፍቀሬ ሰቢፋሞ ጎይታ ተፈጣና ነጻ ዘውፃና ግበረና ንኩልስ ብቃሙ ታዮ ወጎይታን ርዕሰ ሊቃነ ጳጳሳት አባ ባስልዮስ ዘክሩ አምላክና ንብዙ ዓመታት እንነው ዘመናት በጽድቅ ሰላም ሀሉ ወጎይታ ንመፍቀሬ እግዚአብሔር መሪ ሀገርና ዘክሮ በጽድቅ ሰላም ሀሉ ወጽብን ጸላት ቀልብ ቃል ሀሉ ወጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጥስን አንበብትን መዘምራን እንደናገልን መነኮሳትን ረዳን ተዋርን ዜ ብለን ዘግጠማትን ሰውትን አንስትን አረገውትን ህፃናትን አብዛ ቅድስት ቤተ ክርስቲያን ካንዘሎ ህዝብ ካኩሎም ዘክሮም በእምነት ክርስቶስ አጽናዮም ወጎይታ ብቁነ ሃይማኖት ጸኔዮም እዛ አረቡ ነፍሳት አቦታትናን አህዋትና ናሃትና ነፍሰ ኩሎም ስዋን ኤርትራ ምሳ አብርሃም ይስሐቅ ያዕቆብ አንብርና አናውን ካኩሉ በደል መርገምን ካፍገዳትን ካባህስካምን መሀልም ሩቃዝን አድህነና በፈዳት ብርክሳት ምስከ ሀርቲ ለወጣ ሃይማኖት ምስ አረማውያን ካምጽባር አድህነና ወጎይታ ጥበብን ኃይልን ልብን ምስተዋልን አይምሮን ሀበና ኩልሳ ካብ ዝፈታተንና ኩሉ ግብር ሰይጣን ካብ እጅግ ሳን ዘላለም ፈጽና ከምንርግ በረና ወጎይታ ፍቃድ ካንድሬት ካን ኩልሳ ክንፍጽም ሀበና ስናው ምስኩሎም ቅዱሳን ሰማዕታትን ኣብ መንግሥተ ሰማያት ኣብ መጽሐፌው ጻፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ሎሙ ኩልሳን ዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክ ቅዳሴ መላእክተ ሐዋርያት ተቀበል ይቀበልን። አቡነ ዘበሰማያት
ዓለም አሰስኩ ገጸ ገጸ ዚያስ እግዚኦ ወይትመስ ገጸ ከም ገብርከ ተሚያይ ረዳይ ወይትግድፈን ወይታየኒ አምላቼ ወመድኃኔ ኢየሱስ ክርስቶስ አውለጊዮስ ገሪዮስ ኢየሱስ ክርስቶስ ወልደ እግዚአብሔር ሕያው አጊዮስ ማንቶን ፓናማቶን አሜን ክርስቶስ አምላክነ ዘበአማን ማንከ ወባርክ በዲከ ወቀድስ ኃይለከ ዘንቱ ርስቲ ኩለ ስሜት ኃጢአተ ሕዝብ ኢየሱስ ክርስቶስ ቅዳሴው ቁባ ኮቴት ወቤረ ስሬት ኃጢአት እግዚአብሔር አምላክነ ዘተወከፍ በቁርባን አቤት በውስተ ደወለ ነው በውስተ ታቦት ወለአብርሃም በልሰ ደብረ ቀርሜሎስ ወለዳዊት ቤተ ጸሪቀ መብለት ቤተ መቅደስ ከማውቶ ከመባዎ ወቁርባኑ ላህጥ ገብር ከዛባ ለሰም ከበዛተ መደሰነ በዛለም ወበዘ ይመስል ይእዜኒ ወዘልፈኒ ወለዓለመ ዓለም እግዚአብሔር ይርኤኒ ክርስቶስ አምላክነ ዘበአማን እግዚእነ ዘወድቀ ውስተ ከብካባ መጸውዑ ከበቃና ዘገሊላ ወባረከ ሎሙ ወረሰይኮ ለማይ ወይን ከማሮሲ ወለዝንቱ ወይን ዘንቡር በቅድሜከ ወይዜኒ ባርኮ ቀድሶ አንጾ ይኩለ ሕይወተ ነፍስነ ኩሉ ጊዜ ሃሉ ምስሌነ አብ ወወልድ ወመንፈስ ቅዱስ ወመላ ወይነ ትብስት ዋሴለ ሰናይ ወለ ሕይወት ወለመድኃኒት ወለስሬት ኃጢአት ለልቦና ለፈውስ ለሙደ መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ንጹሕ ዕጣን ወበረከት ለእለ ይሰትዩም ደምከ ክቡር አላቲኖም በአማን አሜን። ብሩክ እግዚአብሔር አሴ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽኒ ወመንጽኤ ኩልነ ብሩክ እግዚአብሔር አሴ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽኒ ወመንጽኤ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ እሪ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም ጸልዩ አበዌ ዋዌ ላዕሌ ወላዕለ ዝንቱ መሥዋዕት እግዚአብሔር ይቀበለ ክህነትከ ወይትወከፍ መስዋዕትከ ከመ መስዋዕተ መልከጼዴቅ ወዘካርያስ ካህናት ለቤተ ክርስቲያን ለበኩር አቡነ ዘበሰማያት እግዚአብሔር ይቀበለ ክህነትከ ወይትወከፍ መስዋዕትከ በብሩክ ስመ እግዚኦ አምላኬ ከመ ታድኅነኒ ስመ እግዚኦ አምላኬ ከመ ታድኅነኒ ስመ እግዚኦ አምላኬ ቁሙ በፍርሃተ እግዚአብሔር
ኩልክሙ ምስለ እግዚአብሔር ማርያው ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ሰወረነ ወረዳና ቀበነ ወአቅረበነ ወተወከፈነ አቤሁ ወተማይጸነነ ወአብጽሐነ እስከ ዛቲ ሰዓት ንሳሎም ከመ ይቀበልነ በዛቲ ዕለት ቅዱስ ኩሉ ወተነ ኩሉ ሰላም አሐዜ ኩሉ እግዚአብሔር አምላክነ እስመ ሰወርከነ ወረዳኢከነ አቀብከነ ወአቅረብከነ ወተወከፍከነ አቤከ ወተማይጸንከነ ወአብጽሐከነ እስከ ዛቲ ሰዓት እሱ አስተብክዮ ከመ ይምሃረነ እግዚአብሔር ቀዳማያትን አስራትና መዘከታ ምስጋና ብዙሑን ውሑድን ሕቡን ጉዱን ዘኾነ ዘቕረቡ ክቡቡ እናድለው ዝብዎም ዘይብሎም ለቶማምን ግዜ ማያት ይቀበለሎም ንኩሉ ጉብሎ ረኸ ስልጣን ዘሎ እግዚአብሔር አምላክና ኢየሱስ ክርስቶስ ስታፌ ቀዳማዊ ቃላም ንጹሕ ቃለ መንፈስ ማያዊ አንተ ውእቱ ህብስተ ሕይወት ዘወረድከም ሰማያት ዋቅደምከ ነጂረ ከመ ትኩን ፈቃድ በእንተ ሕይወት ዓለም ወይዜኒ ንስእል ወናስስ ወናስተበቁ እምነ ሂሩተ ሰናያቲከ ወመንከሬሰ ባህሪ ገጸ ኸላለ ዝንቱ ቅዱስ በስንቱ ጽዋ ዛንበርነ ላለ ዝንቱ ታቦት መንፈሳዊ ዘለከ ባርኩ
ትእዛዝ አበዊነ ሐዋርያት ኢያምን ቢጽ ውስተ ልቡ ቂመ በቀል ወጽልዓ ወኢለዓለመኒ ስግዱ ጎይታ ኢየሱስ ክርስቶስና እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ከመዛም ፀንፃን ዝኾኑ ኣገልገልትካ ንሃዋርያት ኡፍ ኢልካ መንፈስ ቅዱስ ዘዕተርካሎ መንፈስ ቅዱስ ተቐበሉ ዝሓደ ኩሎም ሓጢኣቶም ክሕደገሎም ዘይሓደ ኩሎም ግን ሓጢኣቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅድስቲ ቤተክርስትያንካ ኩሉ ግዜ ናይ ክብሪ ሓደ ስራሕ ዝሰርሑ ንፃን ኣገልገልትካ ኣብዛ ዓለም ዝሓጢኣት ከዝተስርዩ ኩሉ ማእሰርቲ ዓመፃ ክፈትሑን ካስኖ ጎይታ ንስኻ ስልጣነ ክህነት ይብካኻ ሕጂ ከዓ ካብ ሕያውነትካ ሰናያት ንምንደልና ፍቅሪ ሰብ ኣብዝናትካ መንፈሳዊ ዘበታሞት ዘንበርናዮም ሕጂ ኣብ ፍቅሪ ሰብ ካብ ምሕረትካ ንምንደልና ላምትዘንባረትካ ሰውትን ኣንስትን ኣቦታተይ ኣደያተይ ኣሕዋተይ ኣሓተይ ምንታይ ምንትልኩም ዝኾንኩ ኣገልጋሊ ኸና ቅድመ ሰው ኻርሶም ኣድኖም ዘለዉ ኩሎም ምእመናንን ማእመናትን ልምነካ ኣለና መገዲ ምሕረትካ ፀረገልና ኩሉ ማእሰር ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብፅሕተት ብተንኮል ኮነ ብኽፋት ልቢ ብግብሪ ኮነ ምዝራብ ወይ ካብ ፍልጠት ምሳኣን ተበደልናካ ናይ ሰብ ድኻ ትፈልጥ ኢኻ እመሎ ኣፍቀረ ሰብ ወይታ ኩሉ ፍልጠት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኻ ምፍታሓዮም ነብሳ ግብርቲኮ ኣይማቲከ ኪዳነ ማርያም ፍስሓ ጽዮን ኩሎም ሰማዕታት ኤርትራ ዘክሮም ፍራስም ካምላና ቅዱሳት ከም ጻናጽናና ለዋ ጎይታ አምላክና ወዳና ስሉስ አሞም ስጋን ክብርና አናቀርብ ኣለና ርሕሩሕ ዝኾነ ሰማይ አቦ አምሳኻ መዓልም ንሑን ስሉስ ቅዱስ ነው ግዛዕ ዘላለም ዓለምና አሜን። በዛ ዓለ እዚያ ዘገልግሉኻ ዘለዉ ካህን ዲያቆንን ኩሎም ምእመናንና ኣይመስኪን ዝኾንኩ ኣገልጋሊ ኻኑ ኣብ ስሉስ እግዚአብሔር በምሕረቱ ሓደ ክገብረና ምንቲ ዝሓደነት ዝህብ ስጋ እንዶም ንልምና ኣሎና ናቱ እምነት ብንስብ ክንሕሉ ምእንቲ ሃይማኖትና ንልምና ኣሎና ክሳዕ መፈፀምታ ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምና ኣሎና እግዚአብሔር ኣብ ኩሉ መከራ ፍጹም ትዕግስትን ጽንዓትን ክህበና ምእንቲ ትዕግስታት ነፍሳት ንልምና ኣሎና እግዚአብሔር ሙሰን ክቆጥረና ምእንቲ ቅዱሳን ነቢያት ንልምና ኣሎና ንሳቶም ከም ዘስመረዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዓድሎምን ክኸፍለና ምእንቲ ላይካና ሐዋርያት ንልምና ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምና ኣሎና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን ኣገልገልታ ንሳቶም እዮሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳት ኣባ ባስልዮስ ምእንቲ ብፁዕ ጳጳስና አቡነ ጳውሎስ ንልምና ኣሎና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳዕ መፈፀምታ ክህቦም ጻሞም ድማ ክቕበል ምእንቲ ቀሳውስቲ ንልምና ኣሎና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንልምና ኣሎና እግዚአብሔር ድልየት እምነቶም ክፍጽም ትግሃት ምእንቲ ክህቦም ተራዳእቲ ዲያቆናትን ኣንበብቲ መጽሓፍትን መዘምራን ንልምና ኣሎና እግዚአብሔር ልማኖን ክሰምዕ ዝሓዘ ጸጋ መንፈስ ቅዱስ ኣብ ልበን ክሕድር ጻምዕን ክቕበል ምእንቲ መበለታት ርዳእ ዘይብለን ንልምና ኣሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ድማ ክቕበል ምእንቲ መደናግል ንልምና ኣሎና እግዚአብሔር ዓጽፊ ትዕግስቲ ክህቦም ምእንቲ ትዕጉሳት ነፍሳት ንልምና ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ንልምና ኣሎና እግዚአብሔር ሰናይ ዕድል ሓጢኣት ምስትስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምና ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምና ኣሎና እግዚአብሔር ብፍርሃቱን ጥበብ ምእንቲ ክህቦም እግዚአብሔር ብፍርሃቱ ጥበብ ክህቦም ምእንቲ መኳንንትን ሰበስልጣን ንልምና ኣሎና እግዚአብሔር ነፍሲ ወከፍ ዝጥዕሙን ዝሕሾን ድልየቱን ኣቐዲሙ ክሓስበሉን ክዓልየሉን ምእንቲ ኩሉ ዓለም ንልምና ኣሎና
እግዚአብሔር ነገድ የማንኩም ወርሖም ናብ ምሕደርዮም ካብ ሰራንኩም መልሶም ምንትን ባሕርን ቢየብስን ዝነብሩ ሰባት ንልምናሎና እግዚአብሔር ምንትንና ዕለቱ ሲሳዮም ክህቦም ምንቲ ጥሙያትን ጽማት ንልምናሎና እግዚአብሔር ፈጺሙ ኸራግኦም ምንቲ ሕዙናን ጉያትን ንልምናሎና እግዚአብሔር ካብ ማእሰርትን ክፈትሖም ምንቲ እስራት ንልምናሎና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምናሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ምንቲ ክህቦም ፍጹም ዋጋ ጻሙን ክኸፍሎም ምንቲ ዝተሰዱ ሰባት ንልምናሎና እግዚአብሔር ብቕልጡፍ ክፍውሶም ምሕረትን ጸጉን ክልኸሎም ምንቲ ሕማማት ንድውያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓሰበ ካብ ቁጥዑ እውን ኣብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓድና ንልምናሎና እግዚአብሔር ዝናብ ኣብ ዘድልየሉ ስፍራ ኸዝንም ምንቲ ዝናብ ንልምናሎና እግዚአብሔር ንኣፍላክ ክሳብ ወሰኑ ዓቕሞም ክመልእ ምንቲ ማያት ኣፍላጋት ንልምናሎና እግዚአብሔር ንምድሪ ዝራን ዝዕጸድን ፍረ ክህባ ምንቲ ፍረ ምድርን ኩሉ ጸሎት ንስእልን ብመንፈስ ሰላም ንኸድነና ንልምናሎና እምበር መንፈስ ቅዱስ እንተንስእ ለቢብና ብጸጉ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ጸሎት ንገብር ተንስእ
كله زيافقر لأجزين وعملاكين ودهان يسوع كريستوس وزيعمل لات مريم قدست دنجل بكري تهوت منفس قدس اسكم ساعات حداس وجز بكمي باولوس وجز ليكون قدامي قرنطوس مراف 10 وكلته كاب حدا كسب 10 وكلته كام منفس قدوس زركب وهبات حجها أحواتي بزعبا أتي منفساو وهبات بزي فلتات كتكونو أيفتوني أرماناويان بزي عبز نبركم له جزية عبز نبركم له جزية انتباتي باتم عواسات أمالختي تمرهم زنبركم تفلتيهم سلازي كمتي بمنفس أملاخ ززارب ኢየሱስ ርጉም እዩ ክብል ዘይክእል ብመንፈስ ቅዱስ ተመሪሑ እንተ ዘይኮይኑ ድማ ኢየሱስ ጎይታ ክብል ዝኽእል ሓደ እኳ ከም ዘይርቦ ኣፍልጠኩም ኣለኹ እምበኣርከ በብዓይነቱ ውህበት ኣሎ መንፈስ ቅዱስ ግና ሓደ ንሱ እዩ በብዓይነቱ ኣገልግሎት ኣሎ ጎይታ ግና ሓደ ንሱ እዩ በብዓይነቱ ዝኾነ ተግባራት ኣሎ እቲ ኣብ ኩላቶም ኩሉ ዝገብር أملاك جنا حدا نسيو نتقلي بزحات مجلات منفس قدس لنفس وكف سب يوهاويو نحدا بمنفس قال تباب يوهاو نتحدق بات منفس تقال فلتات يوهاو نحدا بات حدا منفس إمت نحدا لما باتي منفس إتي نانفواس وهبت يوهاو نحدا تأمرات المجوار نتحدا دما تنبيت من الزراب نتحدا ون منافستين من اللاي نتحدق بب عينته قانقاتات من الزراب نتحدد ما قانقاتات من ترقام حيلي يوهاو نزو كل خاء نسو وتحدد منفس قدس كم زدل يغيرو نفس وكف قديو إن مقاليو زغورو نعب بركات نعود فوري نفس قدس هات زغورو نايبويتنا أملاخنا مدحينا إيسوس كريستوس هاريونا قلقالي بمسحفو بلغتزي صلاة برغوتون مسكولنا هزو كريستيان نخون آمين ملغتي يودا معراف حدا كافوت إسرا كساب فتسامي نسخاتكم قنا أبتم فقراتي بتا خاب كله استقدست أمنتكم نرأسكم أنها نسكم بمنفس قدس اللي نتي نبي وزل العالم زبط سحمرت قويتانا إيسوس كريستوس نتصبخم كأ نرستهم بفقر أملاك حلوه
ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብትምኒ ስጋ ዝረኸሰ ክዳን እናጸላእኹም ንርእስትኹም እናፈራህኩም ደንጉጽሎም ነቲ ካብ ውድቀት ዝበለ ሕልውኹም ሕጉሳት ነውሪ ዘይብሎም ገይሩ ኣብ ቅድሚ ክብሩ ከቕመኩም ዝከኣሎ ነቲ ብጎይታና ብኢየሱስ ክርስቶስ በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጂን ዘለዓለም ዓለም ክብሪ ግርማ ሓይልን ስልጣንን ይኹኖ ኣሜን። ኣቱም ኣሕዋተይ ዓለም ንፍታን ሓላፊ እሞ ነዚ ዓለም ኣብዛ ዓለም ዘላ ይፍትንዎ መሰረት ሕጊ ካብ ዝኾኑ ፃን ሃዋርያት ዝተረኸበ ዝግብሪ ዜና ሃዋርያት በረኸቶምን ጸሎቶምን ስኩላትና ህዝበ ክርስቲያን ይኹን ንኣህጉራትና ኤርትራን ኖርዌይን ካብ በረኸቱን ረድኤቱን ይሓልወልና ኣሜን። ግብሪ ሃዋርያት ምዕራፍ 14 ናይ ምዕራፍ 2 ካብ 14 እስካብ 22 ሽዑ ጴጥሮስ ምስቶም 11 ተንስኡ ድምፁ ዓው ኣቢሉ ከምዚ ኢሉ ተዛረቡ። ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩልኻትኩም እቲ ዝኾነ ነገር ምንቲ ክትፈልጡ ጽን ኢልኩም ስምዑኒ። ከምቲ ንኣኻትኩም ዝመስለኩም እዚኣቶም ስኹራት ኣይኮኑን። ምክንያቱ ገና ሳልሳይ ሰዓት ናይ መዓልቲ እዩ። እዚ ግና ከምቲ ነቢይ ኢዩኤል ዝበሎ እዩ። በተን መዓልትታት እቲኣተን ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ክሰድድ እየ። ኣወዳትኩም ኣዋልድኩምን ክንበዩ ኣጓስኩም ከዓ ራእይ ክርእዩ ኣረጋውትኹም እውን ሕልሚ ክሓልሙ እዮም። እወ በተን መዓልትታት እቲኣተን ኣብ ሰቡትን ኣንስትን ኣገልገልተይ ካብ መንፈሰይ ከፍስስ እየ። ንሳቶም ከዓ ክነበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህትን መዓልቲ ጎይታ ከይመፀት ፀሓይ ኣብ ጸልማት ወርሒ ከዓ ናብ ደም ክትልወጥ እያ። ስም እግዚኣብሔር ዝፅውዕ ዘበለ ኩሉ ከዓ ክድሕን እዩ። ኣቱም ሰብ እስራኤል ነዚ ቃል እዚ ስምዑ። ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብእኡ ኣብ ማእከልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነቲ ከምቲ ምዱብ ምኽሪ ኣምላኽ
ዘለዓለማዊ ፍልጠቱ ዝተራየ ኢየሱስ ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን ሰማይን በደስታም በሐጎስም ክነገልግለከ አብቃና ተንሥኡ ለጸሎት ሰላም ለኩልክ ምስለ መንፈስህ አስተበቋከ ከመንዘከራላት አሜን። ችላላይ ሶም ተዘከር ቢሆን አኩል ሰሊቃነ ጳጳሳት አባ አንተ ሰሪቃ ጳጳስና አባ ባስልዮስ ጳጳስና አቡነ ጳውሎስ ተዘከር ቢሆን በረከተ ጸሎት የተረፈ ጸልዩ ላሸ በዘኑ ጸልፈ በገዩ ኩሎ ለጸሉ ቅዱሶ ብሩክ ስምከ ይኩን ይኩኑ ለዓለም ዓለም ድኅነት እንለምነክ ክብርስተ መልአክ ቅድስት ሁሉ ጊዜ ድንግል ጽፎን ወላዲተ አምላክ አደ ክርስቶስ ደስ ይበልኪ ደስ ይበልኪ ጸሎትናን አብላልና ፍቁሮት ተፋርግልና አሜን። ብርሃን ዝኾነ ክርስቶስ አምላክና ዘወለድና ደስ ይበልኪ ደስ ይበልኪ ሳትና ምህረት ክገብረልና ኃጢአትና ካልክና ናብ ጐይታና ለምንልና አሜን። ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ሳንተ ለምን ኃጢአትና ካልክና ናብ ክርስቶስ ወድህ ለምንልና አሜን። ድንግል ደስ ይበልኪ ደስ ይበልኪ ከክርስቶስ ደስ ይበልኪ ደስ ይበልኪ አምላክና ዘወለድክና ደስ ይበልኪ ደስ ይበልኪ ጌታና ኢየሱስ ክርስቶስ ናይ ባክ መጣረቅ ዝኾንክ ምህረት ገይሩ ኃጢአትና ምትንካሃልገልና ክዝክርና ንለምናክልና አሜን። ሕይወቱ የባርኮት ወዘወቱ ጊዜ
በተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለይኩን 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 ቅዱስ ስሉስ እግዚአብሔር ያብ ተሰብሐ ጸጋ ዘእግዚአብሔር ያሃሉ ምስለ መንፈስከ ለአምላክነ ህሊና ልብክ አምላክነ መንግሥት ቡሩክ አሜን ወአሜን ይበልዎ መላእክተ ሰማይ ቅዳሴ መላእክተ ሉካ ሐዋርያት ተቀበለ እግዚአብሔር ፈጣሪ ይቀበለልና ምህረት ዘእድል ኃጢአት ዝደምስስ ሰላም ፍቅሩን ዘንግስ ይበለልና ህልዋን ያቅበልና ዝጋሹ ዘወፈር ውስጥ ተሰዱ ያአፋፍበልና ሕሙማነ ሥጋ ወነፍስ ይፈውሰልና ዝሞቱ ነፍሳት አግብርቲው አይማቲሁ ኪዳነ ማርያም ፍስሐ ጽዮን ነፍሰው ሁሉም ሰማዕታት ኤርትራ ሀገር ቅድስት መንግሥተ ሰማያት የውርሰልና እግዚአብሔር ፈጣሪና አቡነ ዘበሰማያት አብ ሰማያት ይነብር አቦና ስምካ ይቀደስ መንግሥትከ ትምጻ ፈቃድከ ከመ በሰማይ ከመ ድማም ናይ ዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕድግ ካብ ኩሉ ክፉእ አድኅነና እምበር ኣብ ፈተነ ይተእትወና መንግሥትን ሓይልን ዘለዓለም ናትካ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ህሊናኺ ብስጋኽን ድንግል ኢኺ ኣደ እግዚአብሔር ጸባኦት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኽን ኦ ምልዕተ ጸጋ እግዚአብሔር ምሳኺ ኦ ፍስእቲ ደስ ይበልኪ ኃጢአትና
ናብ ፍቁር ወድኺ ኢየሱስ ክርስቶስ ምንታና ጸሊኹም ሕረት ለምንልና ወይራዩ ፈተው ስሙ አንትሙ ዘትሰምዑ ኢሰምዑ ለክሙ ብፁዓን አዕይንቲክሙ ለርያ ወአዛኒክሙ ለሰማ ከማሆሙ ለነኒ ረሲእነ ድሉዋን እንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱስ
መንፈሳዊ በረከት ንኩልና ይባርከና ይቀድሰና ናብ ቅድስ ቤተ ክርስቲያን ምእታውና ኩሉ ሳብ መፍራም በመንቀጥቃጥም መዘጋግልዎም በብግዚኦም በብሰዓቱም መዘመስግንዎ መላእክት ህብረት ዘለዎ ይግበረልና። እጅኻዎ ጎይታናን አምላክናን መድኃኒናን ኢየሱስ ክርስቶስ ብርሃንካን ጽድቅኻን ለአኸናን የልብናና ህሊናና አየንተ አብረሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና። ከም ሰማዕናዮ ክንሰርሕ በር ክንሰምዕ ጥርዓይ ይኩን። አክንደ ሓደ 30 ሚእቲ ሰናይ ፍሬ ህይወት ኣብ ህይወትና ክፈሪ ባርከና። ናይ ህዝብካ ብሳዕ ክታድግ ንመንግስተ ሰማያትን ዝተዳሉና ክንከውን ብሩክ እግዚአብሔር አዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ በራቅጦስ መጽንዮ መንጽኤ ኩልነ ሃሌሉያ ቆሙ አጽንዑ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር መንግሥተ ሰማያት ቀሪባለሙ ተነስሑ ዝቃር ዘግዚእ ነው አምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ስባሄ እስከ አርያም ለዓለመ ዓለም። ወንጌለ ዮሐንስ ምዕራፍ 14 ካፍለ ወደ 22 መጽሐፍ ፍጻሜ። ብዛ መዓልትቲያ አነ አብ አቦይ ንስኻትኩም ከአባይ አነ እውን አባኻትኩም ከም ዘለኹ ክትፈልጡ ኢኹም። እቲ ንትእዛዛተይ ተቐቢሉ ዝህልዎ ንሱ እዩ ዘፍቅረኒ፣ ነቲ ዘፍቅረኒ ድማ አቦይ የፍቅሮ እዩ፣ አነ እውን ኣፍቅሮ እየ። ርእሰይ ከዓ ገልጸሉ። ይሁዳ ድማ እቲ ኣስቆሮታዊ ዘይኮነስ እቲ ሓደ ጎይታይ እቲ ርእስኻ ንዓለም ዘይኮነስ ንዓና እቲ ገልጸሉ እንታይ እዩ በሉ። ኢየሱስ ክርስቶስ ድማ ከምዚ ኢሉ መለሰሉ፣ እቲ ዘፍቅረኒ ቃለይ ክህሉ እዩ፣ አቦይ ከዓ ከፍቅሮ እዩ። ናብኡ መጺና ድማ ኣብኡ ማሕደር ክንገብር ኢና።
እቲ ዘየፍቅረኒ ግና ንቃለይ ኣይህልዎን እዩ። እዚ ትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣብ እዩ እምበር ናተይ ኣይኮነን። ግና ምሳኻትኩም ከለኹ እዚ ነገራት እዚ ነገርኩኹም። እቲ ኣቦይ ብስመይ ዝሰዶ መፀናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነገርኩኹም ዘበለውን ከዘክረኩም እዩ። ሰላም ኣሓድገልኩም ኣለኹ፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቡ ኣይኮነትን። ኣይትሸበሩ፣ ኣይትፍሩ። ኣነ ክኸይድ ናባኻትኩም ክምለስ ከም ዝበልኩኹም ሰሚዕኹም ኣለኹም። ካባይ ኣብ ይዓቢ እዩ እሞ እተፍቅሩኒ እንተትኮኑስ ናብ ኣብ ብምኻደይ ምትሓጐስኩም ነይርኩም። እቲ ነገር ምስኮነ ምእንትን ክትኣምኑ ከይኮነ ሕጂ ነጊረኩም ኣለኹ። መስፍን እዚ ዓለም እዚኣ ይመጽእ ስለ ዘሎ ደጊም ምሳኻትኩም ኣይዛረብን እየ። ኣባይ ከዓ ሓንቲ ስልጣን እኳ የብሉን። እንተኾነ ኣነ ንዓብ ከም ዘፍቅሮ ዓለም ምንትን ክትፈልጥ ከምቲ ኣብ ዝዓዘዘኒ እፍጽም ኣለኹ። ተንስኡ ካብዚ ንኺድ በሎም ብወልዲ ዝኣምን ናይ ዘላለም ሕይወት ኣለቱ። ንዝሓስካ እግዚአብሔር ኣምላኽና ቃል ቅዱስ ወንጌልካ ክንሰምዕን ክንሳለምን ብእውን ደስ ክብለና ብቑዓ ዝገበርካና ነመስግነካ ኣለና። ደጊምና እውን ቃል ቅዱስ ወንጌልካ ኣብ ልባትና ክፅሕፈልና ልምንን ንፅልን ኣለና። ጎይታና ኢየሱስ ክርስቶስ ኣብ ዝኣትወሉ ኣብዚ ቤተ መቕደስ እዚ ልማኑና ተቐበል። ንኣናን ንህዝብኻን የቕሬታኻን ምሕረትካን ለኣኸልና ብሓደ ወድኻ ምስጋናን ክብርን ናትካ እዩ እሞ ንዘለዓለም ዓለም ኣሜን። ጎይታ ካወሰን ክሳወሰን ዓለም ዘላና ሐዋርያት አንቲ ጉባኤ ዝኾነ ሰላም አንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አቲ ቅድስት
አባ ባስልዮስ ዘሀገም አባ የኤርትራ ወዲርስ ሀገር አበዊነ በጾጳ ጳጳስነ አባ ጳውሎስ ወኩሎሙ የኤጲስቆጶሳት ቀሳውስት ዲያቆናት ርቱዓን ሃይማኖት በኩሉ ጊዜ ባህድ ወልድ ከዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይዚዜን ወዘልፈ ንበል ኩልነ እግዚአብሔር ጸሎተ ብርሃን ተረፈ ብርሃን ካባቀኝ አምላክ ተረፈ ወልድ መንፈስ ተፈጥሮ አይሆናም ተመን ሁሉ ፍጥረታት ኣብዚ ምድሪ ዘሎ ይኹን ወሰን ኣብ ሰማይ ዘሎ ምንም ዝተፈጥረ የለም ምንታነ ምንተሰምንት መድኃኒና ካብ ሰማይ ዝወረደ መንፈስ ቅዱስ ኣብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምንታነ ተሰቅለ መከራ መስቀል ተቐበለ ሞተ ተቐብረ ኣብ ቅዱስ መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምውታን ተፈልዩ ተንሥአ ብክብሪ ናብ ሰማያት ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንሄዋን ሙታን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉን ጎይታ መማሕወይ ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ኣብ መንፈስ ቅዱስ ንሰግደሉን ንመስግኖን ብነቢያትን ዝተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅዱስ ቤተክርስትያን ንኣምን ሓጢኣት ሰራዊትን ስተዳለው ዋሃዩ ተነደዳሉ
ጥብቅ በቀድም ካደዝም የታሳሩን ዘለዋ ይቅረብ ዴካ ግዳማ ይረሳት ከመዘንጻፍ በሙድማ ካኩላትኩም ርሳት ንጽህ ደፊልኩም አብናይ ክርስቶስ ስጋን ደምን ተቀረቡ ካበው ባርኩ ኃላፊነት የብሌን ወጎይታዬ አምላካዊ መድኃኔ ለቅዱሳን ሐዋርያት ከንጹህ ህሊና አምልኮትን ዛብካየውና አባይውና ህድረለይ ነዚ ናይ ካህን ቃል ዝተሓቀረ ወይ ዝተሓቀን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ልዕሊኡን ከም ዝሽካዕልን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድበት ሓጢኣቱን ካብ እግዚኣብሔር ገሃነመ እሳት ክቕበል እዩ ዘንስ ምስለ መንፈስከ እግዚአብሔር አብይ ዘላለም ዘላኮ ለሰብእ ሙስና ሞተ ዘባ ቀዳሚ በቅናተ ሰይጣን አብጠልከ በምጽአት ያወድኸ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወመላእከ ኩላ ምር ሰላም ከንተም ሰማያት ተባቲ ሰራዊተ ሰማያት ይሴብሑ ከንዘ ይብሉ ስብሐት ለእግዚአብሔር በኩላትና ስምረት ካምላካ ኩሉ ርክሰትን እብዳንን አንጻህና ካኩሉ ቂም ቅናትን ካኩሉ ሕሱም ምግባርን ሞት ካበተምጽ ምዝካርን ከይሁን አንጻህና ንኩልና በመንፈሳዊ ምሳመነን ህድና ክንሳም ድልዋት ግበረን ጸልዩ በእንተ ሰላም ፍጽምት ወፍቅር በበይናቲክሙ በአምሃ ቅድሳት ዲያቆናት ሰዎች ሚሰውት አንስት ምሳንስት ሰላም ባህሉ ሬታ ምልክት ወነት መቶ እንበለ ኩነኔ እምሃብትከ ቅድስት ለከ ምስሌሁ ምስለ ቅዱስ መንፈስ ስብሐት ወይዜኒ ወዘልፈኒ ወለዓለመ ዓለም አኮቴተ ቁርባን ዘቅዱስ ዲዮስቆሮስ ጸሎቱ ወበረከቱ የሃሉ ምስለ ርእሰ ሊቃነ ጳጳሳት አባ ባስልዮስ ምስለ ኩልነ ህዝበ ክርስቲያን ወይቀባ ለሀገሪትነ ኤርትራ ለደብረ ነጽረ አርያም ወያዕርፍ ነፍሳት አግብርቲሁ ሃይማኖቲሁ ኪዳነ ማርያም
ነፍሰ ኩሎሙ ስዋዕን ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምሕረቱን ፍቅሩን አምልኮቱን ይህድረልና ስሙን መቀዳስ መንግስቱን ውራስ ይብቃና ነፍስናን ቅድስ ቤተ ክርስቲያናን ህዝብናን ሀገርናን ብረዴት ያህልወልና ንዓለሙ ሰላሙ የውርደልና እግዚአብሔር ፈጣሪና የሰንበተ ክርስቲያን በረከት ያህበና ሀሳብ ልብና ይስምረና ወግዚኦ አይርፍ ነፍሳተ ኩሎሙ ስዋዕን ኤርትራ ገነት መንግስተ ሰማያት ሀበና አቡነ ዘበሰማያት እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እምቅድመ ጎህ ወጽባሕ ወእምቅድመ መዓልት ወሌሊት እምቅድመ ይትፈጠር መላእክት አሎ እግዚአብሔር በመንግስቱ እምቅድመ ይትረበብ ሰማያት ወእምቅድመ ያስተርይ ገጸ የብስ ሰማያት ከይተረበ ገጽ ምድሩን ከይተራየ ሐመልማላት ከይበቆሉ እግዚአብሔር አብ መንግስቱ አሎ ቅድመ ፀሐይን ወርህን ከዋክብትን ቅድመ ምምላሳት ብርሃናትን እግዚአብሔር አብ መንግስቱ አሎ ቅድመ ዝንቀሳቀስ እንስሳ ቅድመ ዝነፍሩ አዋፍን ቅድመ አራዊት ባህርን እግዚአብሔር አብ መንግስቱ አሉ ናዳም ባህርን በምስሉን ከይፈጠሩ ትእዛዙን ከይፍለሰ እግዚአብሔር አብ መንግስቱ አሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት ላዕረፉ በርትዕ ሃይማኖት ስሉስ ቅዱስ አብ ወልድ መንፈስ ቅዱስ ቁራን ክርስቲያን ዝኾኑ ዝኻበረ ሰማያውያን ምድራውያንን ባርክ ጸጋ መንፈስ ቅዱስ ናውን አላኽና ቅዱስ ቤተክርስቲያን ጋር በጌታት ምሕረትን በሃይማኖቱን ከም ዝረሓቡ ግበረልና እምነት ቅዱስ ሥላሴ ዛዕሞ ዳታ ስብ አስፈጽመልና ኦ ጌታ ኢየሱስ ክርስቶስ ዝሓመሙ ዝኻብ ፀሓዮም መፈውሶም መገሻን ዝኾኑ ኣቦታትና ኣዴታትና ኣሕዋትና ኣሓትና ብቑኑዕ መገዲ ብርሃን ሰላም ጥዕናን እናቦቶም ለሶም ንፋሳት ሰማያት ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓትን ሓያላትን ዝኾኑ ምለስ ኩሉ ሸዓብ ቅዱስ ቤተክርስቲያንካ ንዝከቡ ሊቃውንቲ ቤተክርስቲያን ሰላማት ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱ ንዝዓረፉ ነፍሳት ኣቦታትናን ኣዴታትናን ኣሕዋትና ኣጥናን ኣዕርፍ
ክርስቶስ አምላክና በኢየሩሳሌም ሰማያዊት ዋጎም ከፍሎም በጣም በቁርባን በወይኒ በሜሮን መብራቲ መጋረጃ መጽሐፍትን ባባት በአቁሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ አምላክና ማለት ንምርካብ ዝምሳናት አክሎም ዘሎ ኩሎም ራሕራሓሎም ኣብ ቅድሚ ፍሩይን መደንገፅን መንበርካ ምፅዋት ዘቕረቡልካ ኩሎም ተቐበሎም እዚ ዝተጨነቐ ሰብነት ኩላ ሓጉስ ብመሪር መግዛእቲ ተታሕዙ ኣብ ብፅሉም ማእሰርቲ ተኣስሩ ኣምላኽና ማለት ካድህኖም ኦ መምህርና ኢየሱስ ክርስቶስ ናባኻ ንፅልየሉ ግዜ ክንዝክሮም ዝኣዝና ኩሎም ኣብዛት መንግስትኻ ዘክሮም ንዓይነ ሓጢኣተኛ ባርያኻ እውን ዘክረኒ ጎይታ ህዝብኻ ድሕን ርስኻ ባርኽ ክሳዕ ዘለዓለም ሓልዎምን ዓብዮም እግዚኦ ወተዛሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ትበል መሰረታትን ሲደንግጹ እለትነብሩ ተንስ ውስተ ጽባህነት ቅዱስ እግዚአብሔር በሥላሴውን ዘነጋሲ ለዲዋራ የትትናው ከመገብ ተዘከረ
Amen.
መኮንነ ኩሉ ወእግዚኦ መህወየ ኩሉ ወእግዚኦ መጋቤ ኩሉ ወእግዚኦ መሳሴ ኩሉ በከመ ደመርከ ሥጋ ወልድከ ውስተ ሥጋ ዚአነ በከመ ተሳይከ ደመ መሲሕከ ውስተ ደመ ዚአነ ከማሁ ድምር ሕይወትከ ውስተ አድባቢነ ወስነ አምልኮትከ ውስተ ህሊናነ ንሕነሰ ሥጋውያን ንሄድ ሕገ ሥጋ ወንገብር ግብረ ሥጋ ወነአውር በፍኖተ ሥጋ አንተ በአቱ መሐረነ ምግባረ መንፈስ ወአለብወነ ሕገ መንፈስ ወመሐረነ ለነ አንተ ፍኖተ መንፈስ እስመ ለነ ለኃጥአን ለመ መሃርከነ ውእቱ አሚረ ትሰመይ መሐሪ ወለጻድቃን ሰ ምግባሮሙ ትምህሮሙ ወትጼግቦሙ በከመ ጽድቆሙ ይትስግድ ለነ አበሳነ ዘትካት ወጡነ ይርከበነ ሳልከ እግዚኦ ኀቤከ ንጸርህ ኀቤከ ንትማለል ኀቤከ ንትአዊ ኀቤከ ንትማለል ምስጋና ደግሞ ምስለምና የዋሃደና ገነት መንግስተ ሰማያት መረሲ ሰላም ፍቅር መንግስት ይግበረልና ፈጣሪና እግዚአብሔር ዝመስገነሉ ነፍስና ተቀደሰሉ ህዝብና ደቅና ዝባረ ፈርድ ይበልና እግዚአብሔር ነፍሰ ኩሎሙ ስብሐነ ይፍጥረ ለዓለመ ዓለም አቡነ ዘበሰማያት
Amen.
ጸሎተ ፍትሐት ናይ 20 ሰነ ኣለና ኩላና ሓፊልና ነቲ ፍትሐት ንቀበሉ Yes.
Yeah.
ንክስ ተዘላለም ማድርገ ስጋውን ያንስ በዕለተ አድም በንተባት ተሰራከ በከመ ቅዱስ ወብሩክ ዘይትየሰው ተስፋከ ዘበሰማያት መንግሥተ ኩሎ አንተ እግዚአብሔር ለሊያፈቅሩ ከመናይ
ወይታናን አምላክና መድኃኒታን ኢየሱስ ክርስቶስ በጥረካያ በቻ ጽፎን ካያነ ንጹሕ ሕዝብን ቅዱስ ሕዝብን መሰለይ ስትከወዝ ተከልካያ ቅዱስ ቤተ ክርስቲያን ካህልዋና ዛ ቅዱስ ቤተ ክርስቲያን ዝመጻፎም ዝጣቀቁም ዝጸለሁ ነግቤታናን አምላክና መድኃኒታን ኢየሱስ ክርስቶስ ቅዱስ ስቡት በላሁም ከሁሉም ሰለሁም ስቡት ስራ መለኮት መንትገም ደመገዝጋት ውድ እግዚአብሔር ቤታ ሰራዊት ወደ ጸጥን ማርያም በድንግልና ሊና በድንግልና ስጋ ንጽጽ ሆነ ኃጢአት በሚደረጉም ዘሃለም የማንም ዘመዚያለሁ እግዚኦ መሐረና ክርስቶስ በእንተ እግዝእትነ ማርያም መሐረነ ክርስቶስ እግዚአብሔር ያሉ ምስለ ቅድስት ቤተ ክርስቲያንና ለሀገርና ለዓለም ሁሉ የሰላሙ ያህበና ፈጣሪና ሰንበተ ክርስቲያን በረከት ሰላማ ያህበና አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስግዳ ቤተ እግዚአብሔር አቦታት ብፁዕ አቡነ አቡነ ጳውሎስ ከምኡውን አቦታት ኣሕዋት ኣዴታት ከመይ ሓዲርኩም ከመይ መጽእኩም ከመይ ቀኒኹም አሜን። ልዑልን ሕያውን ዝኾነ እግዚአብሔር አምላኽና ነዚ ዕለት እዚ ንፀጉኡ ባሪኹ ዝሃበና ይኽበር ይመስገን። ካብዚ ምቕፃል ብፁዕ ኣቦና ውሽጢ ቃለ ማዕዳ ክቡና እዮም ብትኽክል ብርድኢት ንስማዕ
ሕማምና ብፈውስ ዝቕይር እግዚአብሔር ምዃኑ ኣብ ሂወትና ውሽጢ ክንርዶ ኣነ ኣይኽእልን ኣብ ዝበልናሉ ሰዓት ትኽእል ኢኻ ኢሉ ሓይሊ ዝህብ እግዚአብሔር እዩ። ስለዚ እዛ ግዜ እዚኣ ጸሎት ናብ እግዚአብሔር ኣምላኽ ብምብፃሕ ምስ እግዚአብሔር ብምንባር እታ ሂወትና ኩሉ እግዚአብሔር ኣምላኻዊ ሂወት ትህዝ እግዚአብሔራዊ ሂወት ዘለዎ ክርስቲያን ክንከውን ክርስቶሳዊ ዝኾነ መንፈስ ክህልወና መንፈስ ቅዱስ ኣባና ከም ዘሎ ዘረጋግፀና ሓይሊ መታን ክንረክብ እዩ ቤተ ክርስቲያን ንመጽእ መጺና ድማ ሓይሊ ንረክብ ዝሓዘነ ልብና ብሓጎስ ይምላእ ዝደኸመ ሓሳብና ሓይሊ ንረክብ ቤተ ክርስቲያን ንምጻእ ሰብ ብዝሰርሖ ጥበቡ ይጠፍእ ኣብ ዘለሉ ሰዓት ንሕና ድማ ብዝፈጠረና ፍጥረቱ ክንነብር ኣለና። እግዚአብሔር ፈጢሩና እዩ ዝብል ሰብ ምስ እግዚአብሔር ኣምላኹ ዝነብር ሰብ እግዚአብሔር ኣምላኹ ንዑ ዘድልዮ ነገራት ይምልአሉ። ኣብዚ ምድሪ እዚ እንተበዘ 70 እንተኾነልና ድማ 80 እዩ ኣከ ኣብዛ ጨምላቃ ዝኾነት ዓለም እዛ 70 80 ዘይትመልእ ዓለም እንታይ ኣለዎ ምስ እግዚአብሔር እንተንነብረሉ ኣብ ስእነትና ምስ እግዚአብሔር ምንባር ኣብ ሓዘንና ምስ እግዚአብሔር ምንባር ኣብ ሓጎስና ምስ እግዚአብሔር ምንባር ምስ ዓለም ምንባሩ ትርጉሙ እንታይ እዩ? ናብ እግዚአብሔር ንቅረብ ትብል ቤተ ክርስቲያን ከይቀረብናዮ ዝቐረበና እግዚአብሔር ናብ ቤቱ ብምምፃእ ኣብ ገዛና ብምጽላይ ክንድቅስ ክንትስስ ስም እግዚአብሔር ብምጽዋዕ ቅድም እግዚአብሔር ስም እግዚአብሔር ዝጽውዕ እንታይ ይብል ይልዎ ክድህን እዩ እዚ ዘይጠራጠር ኣምላኸይ መሃረኒ ኣምላኸይ ምሳይ ኩን ዝብል መንፈስ ሒዝና ክንከይድ እዩ እግዚአብሔር ዘእዝዘና ዋላ ንሕና ኣይንበሎ እሱ ምሳና ኣሎ። እዚ ዓይነት ጸጋ በረከት ክንቅበል ሓደራኹም ህዝበ ክርስቲያን ዘመኑ ናይ ምህለላ ዘመን ክኸውን ኣሎ። ህዝቢ ኣብ ልዕሊ ህዝቢ መንግስቲ ኣብ ልዕሊ መንግስቲ ያው ይጠፋሉ። ገሊኦም ድማ ህንፃ ይግንብውሉ ጥቕመ ሰናወር ይብሎ ህንፃ ልብና ከይተሰርሐስ ህንፃ ምህናፅ ትርጉሙ እንታይ እዩ ብሎ ኣቦታትና ከምዚ ቤተ ክርስቲያን ምህናፅ ግን ንዓና ይኸውን ነቶም ኣበይቲ ከምኡ ድማ ነቶም መንእሰያት ይኸውን ከምኡ ነቶም ህፃናት ደቅና ይኸውን። ኣብዚኣ መፅኡን እግዚአብሔር ኣምላኽ ዘመስግን ሰብ ብሩኽ እዩ ቅዱስ እዩ ወደይ ስም እግዚአብሔር ይጽውዩ ዝብል ሰብ ስድራ ቤት እድለኛ እዩ። ኣብ ገዝኦም ኮይኖም ኮይኖም ፍጥረቶም ዝኸየሩ ኮይኖም ዝስምዖ አንቱም እንታይ ዓይነት መንፈስ ከም ዘሎ ረኣይዎሞ ወዱ ከሎስ መንፈሱ ጓልጓሌ ዝመስለኒ ይብል ጓል ከላ ድማ እኔ ወዴ ዝብል መንፈስ ይመስል እዚ ዓይነት ጭካኔ ዘለዎ ዘመን ኣብ ደቅና ክመጽእ ካብዚ ክንወፅእ እኮ ቤተ ክርስቲያን ምጽኡ ትብል ንቤተ ክርስቲያን ኣይንበድላ ትብል። ስለዚህ ሓደራኹም ኣቦታት ኣዴታት ንስኻትኩም ቆሪብኩም ደቅኹም ኣቅርቡ ትብል ቤተ ክርስቲያን ንቁርባን ንፈርሆ ቤተ ክርስቲያን ንመታው ጊዜ ንፈር እንኸውን ኣለና። እዚ ዓይነት መንፈስ ካባና ክርህቕ ኣለዎ። ናብ እግዚአብሔር ናብ ጎይታናን መድኃኒናን ኢየሱስ ክርስቶስ ቅዱስ ስጉን ክቡር ደሙ ንቐርበሉ ንሕና ብዝሰርሐናዮ ጽድቂ ኣይኮነን። እግዚአብሔር ምህረቱ ብዘብዝሃልና መጠን መሓልነቱ ፍቅሩ ለውሓቱ ኣብ ልዕሊ ዝገበሮ እንብለሉ ጸጋ ሓደራኹም ኣቦታት ካህናት ኣብ ዘለኹም ተጊሕኩም ንዚ ህዝቢ እዚ በጃኹንዎ ክንብል እንደሊ ንስኻትኩም ጸሎትኩም ኣብ እግዚአብሔር በፂሑ ናይ ህዝብና ጸሎትን ኣብ ቅድሚ እግዚአብሔር ኣምላኽ ዝበጽሕ ይገብረልና መታን። ስለዚ ቅዱስ ቤተ ክርስቲያን ትበኽየሉ ሰዓት ኣይኮነን ሕጂ መርዓዊ ክርስቶስ ክመጽእ እዩ ክወስዳ ድማ እዩ ምስዓት ኸዱ ሰባት ኩኑ ገና ክመጽኡ ክውለዱ ዝብሎ ንሕና ግን ክመጽኡ
ዝመጽእ ዘሎ ግን ክፈርድ እዩ ቅድሚኡ ግን ሀሳብ ይመስል ክመጽኡ ማለት ፕሮቴስታንቲዝም ፍርሃት እግዚአብሔር ኢየሱስ ኣብ መገዲ ዝተረኽበ ይመስል ስም ፈጣሪና የትረፍ ስም ኣቦኻ እኳ ብከንቱ ኣይትጽወን ስም ኣቦ ብከንቱ ዝጽውዕ ውሉድ ርጉም ይኾን ይብል ስለዚ ፍቅሩ ኣምልኮቱ በረኸቱ ምሳና ክነብር ንሕና ምስኡ ንክነብር ሃደራኹም ትብለኩም ኣላ ቤተ ክርስቲያን እግዚአብሔር መሃሪዩ ክምህረና እዩ እግዚአብሔር ምሳና ክኸውን እዩ ኣብ ጭንቂ ጊዜ ኣብ ረሃባ ጊዜ እግዚአብሔር ኣይተጠቀምናሉ እንዲና ኣብ ጭንቂ ጊዜ እግዚአብሔር ክንጥቀመሉ መታ ቤተ ክርስቲያን እጁን ትጽዋዕናል ኣብ በረኸቱ ኣብ ጊዜ ጠናና ኣይተጠቀምናሉ ኣብ ጊዜ ገንዘብና ኣይተጠቀምናሉ መጽዊትና ይሰደፍናሉ ኣብቲ ንስእነሉ ጊዜ ንጠቀመሉ ሕራይሽ ኩሉ ክንስእን ኢና ዘይሰኣን መን እንተተባሂሉ እግዚአብሔር ጥራይ ኣብ ሰብ ዝተወከለ ርጉም ይኹን ይብል መጽሓፍ ሃደራ ብስም እመቤታችን ብስም ቅዱስ ቤተ ክርስቲያን ሃደራኩም ህዝበ ክርስቲያን እዚያ ንብላ ዘለና ጊዜ ሕጂ ሓዘና ናብ ሓጎስ ዝቕየረሉ ክኸውን ኣሎ ምእንተ ዓለም ክንጽሊ ደኣ እምበር ምእንቲ ነፍስና ክንጽልይማ እግዚአብሔር ሃደራ ሂብዋ ነዛ ነፍሲ መህደሪ መንፈስ ቅዱስ ዝኾነት ነፍሲ ወዲ በርባ ጓል ብሰማንያ ተጠሚቖም ሎማንቲ ደቅና ሓቀይ እዚ ጸጋ መንፈስ ቅዱስ እዚ ብማይ እዩ ዝርከብ እቲ ማይ ክትርእይዎ ከለኹም ዝኽእል እዩ ኣሓዱ ኣብ ቅዱስ ኣሓዱ ወልድ ቅዱስ ኣሓዱ ውእቱ መንፈስ ቅዱስ ክበሃል ከሎ ሽዩ ወዲ ጓል ብሰማንያ ኣብ ዝኾነሉ ጊዜ ጸጋ መንፈስ ቅዱስ ዝሓስሩ ነዚ ጸጋና ግን መን ይቕንጥጦ እንተተባሂሉ ዕድሜኦም ክሳብ ዝኣፍሉ ወለዲ ኣንጽኦም የቕርብዎም ብህፃውንቲ ገይሮም የቕርብዎም ኣብ ኣቦታት ኣንጽኦም የቕርብዎም ብድሕሪኡ ርእሲ ኣፍየት ከዓል ርእሱ ይኸዓል ናብ ዝብል መንፈስ ንሰዶ ሃደራ ኣቦታት ኣዴታት ስድራ ቤት ምእንቲ ደቁኹም ንስኻትኩም ክትገብሩ መታት ኣብነት ናይ ደቁኹም ኩኑ ደቁኹም ጽቡቓት ደቁኹም ንፉዓት ደቁኹም ንእግዚአብሔር ዝፈሩ ክኾኑልኩም ትደልዩ እንተ ደኣኹምኩም ንስኻትኩም ድማ ንእግዚአብሔር እሺ በልዎ ነቦታት ካህናት እሺ በሉ ህራይ ንበል እሞ ህራይ እንተኢልና ናይ ምድርን ናይ ሰማይን በረከት ክቅበሉ ይኹን እምቢ እንተኢልኩም ድማ ሃዉ ካብ ሰማይ ወሪዱ ከጥፋኣኩም ይብል ህራይ ኢልናዮ ንእግዚአብሔር ብፍቕሪ ብሓድነት ከም ኤርትራውያን ድማ ተሓላሊና ኣብ ስደትና ነቶም ኣብ ስደቶም ምስ እግዚአብሔር ምስኦም ነይሩ ዝተባሃሉ ሰባት ከምኡ ክገብረልና ገይሩና እኮ እዩ ኣይተጠቀምናሉ ሰሓራ ሊብያ ሜዲትራንያ ባሕሪ ተሳጊርና መስና ኣይተጠቀምናሉ ንዝሓበና በረኸቱ ምህረቱ ኣይተጠቀምናሉ ኣብ ጊዜ ክንጥቀመሉ ኣብሳ እንታይ ይብሎ ኣቦታትና ወደይ ሰብ ኣይተጽላእ ሰብ ኣብ ዝደለኻዮ ጊዜ ሰብ ከይትስእን ይብሉን ነይሩ ሰብ እሞን ወደይ ሰብ ኣይተጽላእ ሰብ ኣብ ዝደለኻሉ ጊዜ ሰብ ከይትስእን ይብሉ ሰብ እሞን እግዚአብሔር ስሙ ንጸውዖ በጃኻትኩም ትብል ቤተ ክርስቲያን ድሓር እግዚአብሔር ኣብ ዝተሰኣነሉ ጊዜ ከይንስእ ነው እግዚአብሔር ሰማናዮ ኣብ ልብና ይህድረልና ንስዋዕትና ገነት መንግስተ ሰማያት ይውርሰና በጃ ሃገር ዝሓለፉ ኩሎም ሃገር ቅድስት መንግስተ ሰማያት ይውርሰሉ ንዓለሙ ሰላሙ ይሃብ ንመርሃቲ ዓይነ ልቦናው ይክፈተሎ እግዚአብሔር ኣምላኽ ነዚ ኢልና ክንጽልይ ቤተ ክርስቲያን ሃደራ ትብለና ኣሎ ኣጆኹም ከምታ ቃሉ ዝብሎ ልብኹም ኣይሸበር በኣይ እመኑ በቦዩን እመኑ ኣብ ቤት ኣቦይ ንዘላለም ህደር ኣሎ ኣቦኹም መን እንተተባሃለ ኣብ ልብኹም ኣሎ እንተደለኹም ኣብ ኢልኩም እዩ ዘሎ ኣብ ዓይንኹም ኣሎ ኣብ እዝንኹም ኣሎ ኣብ ኣካላት ሰውነትና ኣሎ ግን ንፍለዮ ካብ ሰብኣይ ንፍለዮ ካብ ነፍስና ንፍለዮ ኣብ ሰብ ምብዳልና ንግደፎ ሰብ ምሰብ ምባኣስ ንግደፎ ፍቁራት ንኹን ዘፍቅር ህይወት ንሓዝ እዛ ዓለም እዚኣ ጊዜያዊት እያ ዘላለማዊት ህይወት ኣላትና ኢልና ኣብ ስኽራን ኣብ ጓይላ ኣብ ርክሰት ዓለም ንውፃእ ኣብ ሰውነት ዓይነ መንዝር እግዚአብሔር ኣብ ጸሎሳ ዓይነ ተሓባበር እግዚአብሔር ኣብ ሰፈቶ ፍቅሪ ሓድነት ንበር እግዚአብሔር ኣምላክ በረከቱ ይሃበና እዞም ተወሊዶም ዘለዉ ናይ በረከት ናይ ጸጋ ዘመን ይሃበልና ንኩላትና ፈጣሪና እግዚአብሔር ሰማናዮ ኣብ ልብና ይህድረና ሓሳብ ልብና ያስምረና አቡነ ዘበሰማያት
بعدي نبونا قال لي وتسمعنا صلواتهم برهتهم دما يفلينا كما مدليتي عبد الرحمن حديرهم وزوم حزب دما سلام كله بالن يلوم أوزن سانا بمعلوم نحن دما بالبني مسجن صلواتهم ندريهم دما تداعم يفلينا كارزم غزال ومعتي ناكل تشحن إسران 4 استبصاف كلنا يوم كلنا وتعجز سورجات نكاتاتل كما توي أبونا أبو رشيد أويت ماتو قبرناهم كاو أفتي تسرعنا دول مدبات دما أو كنبلنا كلنا بتعجزتي كنكاتل وإذا كريستيان حضرات بل እሺ በዓል መጀመሪያ ክብር እግዚአብሔር አምላክና ይሁን ክብር ፍቅር ምሕረቱ ምስኩላትና ይሁን እዛ አኼባና ቆርብ ህዲ እና መሰማ ተስፋ ንገብር